راديو إيرنا مس راديو إيرنا يخم زلكم زغبركم سمعتنا ازي صومناوي ፍጻሜታትዩ ኣብ ናይ ሰንበት ፍጻሜታት ኤርትራ ሓንቲ ካብተን ስጋኣት ንናጽነት ምኽባር ውልቃዊ እምነት ተባሂላ ገና ኣብ ጸሊም መዝገብ ከም ዘላ ተገሊጹ። ቤት ጽሕፈት ጉዳያት ኣሜሪካ ብዕለት 19 ታሕሳስ ኣብ ዘውፅኦ መግለጺ እዘን ኤርትራ ትርከበን 9 ሃገራት ኣብ ምኽባር ሃይማኖታዊ መሰላት ብፍሉይ ቆላሕታ ክረኣያ ካብ ዝግበአን ሃገራት ዓለም ምዃነን ኣስሚሩሉ። እቲ ኣብ ሕጊ ኣህጉራዊ ሃይማኖታዊ ናጽነት 1998 ተመርኪሱ ብቤት ጽሕፈት ጉዳያት ኣሜሪካ ዝወፀ መግለጺ ከም ዘመልክቶ ዝሓለፈ ዓመት ኣብዚ ጸሊም መዝገብ ካብ ዝነበረ ሃገራት ሱዳን ጥራያ ወፅያ ዘላ። ድሕሪ ምውዳቕ ስርዓት አልበሽር ኣብ ሱዳን ዝጸንሐ ምጉዕጻጽ ናጽነት ሃይማኖታዊ መሰላት ካብቲ ዝነበሮ ኣብ ዝሓሸ ኩነታት ከም ዘሎ እዩ ዝንገር። እንተኾነ ኤርትራ ብትርከበን ካልኦት ሃገራት ዘሎ ምግሃስ ሃይማኖታዊ መሰላት ገና ብዝኸፍአ መልክዑ ይቕጽል ብምህላው ካብዚ ጸሊም መዝገብ ክወፅእ ኣይከኣላን። መንግስቲ ኤርትራ ኣመንቲ ዝተፈላለየ ሃይማኖታት ምእሳርን ምስቃይን ጥራይ ዘይኮነ ፓትርያርክ ዝርከቦም መራሕቲ ሃይማኖት ንዓመታት ብምቕያዱ ኣብ ፍሉይ መዝገብ ረገጽሲ ናጽነት ውልቀ ሰባት ክምዝገብ ንዓመታት ሒዝዎ ዝጸንሐ ጸሊም ታሪኽ እዩ። ወከልቲ ኢትዮጵያ ሱዳንን ግብፅን ንኣጠቓቕማ ፈለግ ናይል ብዝምልከት ኣብ ከተማ ካርቱም ከም ዝተራኸቡ ካብቲ ሃገር ዝሰፈነዎ ዜና ኣመልኪቱ። እተን ብሚኒስትራት ሃብቲ ማይ ዝተወከለ ሃገራት ነዚ ኣኼባ እዚ ዘካየዳ መቐጸልታ ናይቲ ብዕለት 9 ታሕሳስ ኣብ ዋሽንግተን ዲሲ ዝተኻየደ ኣኼባ ምዃኑ እዩ ዝግለጽ። ኣብቲ ባንኪ ዓለምን ወከልቲ መንግስቲ ኣሜሪካን ዝተረኽቡሉ ኣኼባ እዘን ሰለስተ ሃገራት ተኸታታሊ ርክባት ብምክያድ ኣብ ሓደ መዕለቢ ክበጽሓ ዝቕስብ ምንባሩ ይዝከር። ኣብቲ ናይ ዕለት 21 ታሕሳስ ናይ ካርቱም ኣኼባ ወከልቲ ሃገራት ብዛዕባ ቴክኒካዊ ርክባትን ደርቂ ኣብ ዝኽሰተሉ እዋን ንዝግበር ኣጠቓቕማ ፈለግ ናይል ብዝምልከት ተዘራሪቦም። ቀጻሊ ርክቦም ኣብ ከተማ ኣዲስ ኣበባ ኮይኑ ኣብ መወዳእታ ኸኣ ኣብዚ ክልተ ተኸታታሊ ኣኼባታት ዝተበጽሐ ስምምዓት ሒዞም ናብ ዋሽንግተን ዲሲ ብምጓዓዝ ጸብጻቦም ከቕርቡ ትጽቢት ይግበረሎም። እቲ ኣብ ሕቡራት መንግስታት ኣሜሪካ ዝካየድ ርክብ ንዕለት 13 ጥሪ 2020 ከም ዝኸውን ኣቐዲሙ ተሓቢሩ እዩ። ሕቡራት መንግስታት ኣሜሪካ ዝለገሰተን 54 ወተሃደራውያን መካይን ናብ ወደብ ጅቡቲ ኣትየን። ወተሃደራዊ እዛ ኣሜሪካ ኣብ ምብራቕ ኣፍሪቃ ኣብ ዝሃቦ መግለጺ እተን ብዓርቢ 20 ታሕሳስ ናብ ጅቡቲ ዝኣተዋ ወተሃደራውያን መካይን ነቲ ሰራዊት ጅቡቲ ከባቢታቱ ንምቁፅጻር ዘኽእሎ ልምምድ ተወሳኺ ሓገዝ ንምግባር ምዃኑ ሓቢሩ። ኣሜሪካዊ ኣዛዝ ሰራዊት ካፕቴን ሚሸል ሲምፕሰን ብወገኑ ብዝሃቦ ቃል እዘን ፍሉይ ዕጥቂ ዘለወን 54 መካይን ነቲ ድሮ ሰልጢኑ ዘሎ ፍሉይ ኣሃዱ ሰራዊት ጅቡቲ ዓበ ሓገዝ ከም ዘበርክታ ገሊጹ። ኣሜሪካ ኣብ ጅቡቲ ዘለዋ ወተሃደራዊ ምንቅስቓስ ካብ 2001 ዓመተ ምህረት ዝጀመረ እኳ እንተኾነ ቻይና ዝዓበየ ወተሃደራዊ ማዓስከር ኣብ ጅቡቲ ድሕሪ ምህናጻ ግና ህላዊኣ ንምርግጋጽ ዝያዳ ምቁፅጻርን ወተሃደራዊ ሓገዛታ ምግባርንያ ተጸሚዳ ዘላ። ወተሃደራዊ ህላዊ ቻይና ኣብ ጅቡቲ ዘሻቐላ ኣሜሪካ ንማዓስከራታን ሰራዊታን ስግኣት ክፈጥረላ ንዝኽእል እንተታት ንምፍሻል ፕረዚደንት ትራምፕ ክፍርመሉ ትጽቢት ዝግበረሉ ሓድሽ እማመ ቕሪባላ። ኣብዚ ብውሽጣዊ ቅልውላውን ምትእታው ጎረባብቲ ሃገራትን ዘይረግአ ዘሎ ቀርኒ ኣፍሪቃ እዘን ክልተ ግዙፍ ወተሃደራዊ ሓይሊ ዘለዎን ሃገራት ጥራይ ዘይኮና ሰራዊት ፈረንሳውን ከም ዝርከቦም ብተደጋጋሚ ክግለጽ ጸኒሑ እዩ። ጅቡቲ ካብ ቻይናን ዘለዎ ዕዳ ክትከፍል እንተዘይክኢላ ኣምሳይኡ ቻይና ንወደባት ጅቡቲ ከተመሓድር ከይተፍቅድ ስግኣት ዘለዋ ኣሜሪካ ክሳብ 2034 ዓመተ ምህረት ዝጽንሕ ናይ ክራይ ውዕሊ ዘለዋ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኣብ ዩጋንዳ ብዝተኻየደ ግጥማ ሴካፋ 2019 ካልኣይ ደረጃ ብምሓዝ ብሩር ማዳልያ ዘንጠልጠለት ሃገራዊት ጋንታ ኩዕሶ እግሪ ኤርትራ 6 ተጻወትታ ዕቑባ ንምሕታት ተሪፎም። እታ ሃገራዊት ጋንታ ኣብ ዘካየደቶ ግጥማት ታሪኻዊ ዓወት ክትጎናጸፍ እኳ እንተኻለት ከም ኣብ መብዛሕትኡ እዋን መወዳእቱ 6 ኣባላታ ጉዲላያ ናብ ሃገራ ተፋንያ።
እቶም ኣብ ዩጋንዳ ተሪፎም ዘለዉ ተጻወቲ ሮቤል ኪዳነ ዒተይ፣ ኣቤል ዕቑባይ ኪሎ፣ ኢዮብ ግርማይ፣ ኢስያስ አብርሃም ጻጸ፣ እስማዒል ጆሃርን ዮሴፍ መብራቱን እዮም። ኣቤል ዕቑባይ ሓደ ካብቶም 3 ብሉጻት ኤርትራውያን ተጻወቲ ግጥማት ሴካፋ 2019 እዩ። ኤርትራ ኣብ ግጥማት ሴካፋ 2019 ንኬንያ ስዒራ ምስ ኣንጋዲት ሃገር ዩጋንዳ ናብ ዋንጫ ምብጽሓ ምስቲ ብተደጋጋሚ ዘጋጠማ ህድማ ተጻወትን ንሓያሎ ዓመታት ካብ ዞባዊ ግጥማት ምግላላን ንዝበዝሑ ኣፍቀርቲ ስፖርት ዘሕጐሰ ታሪኻዊ ውጽኢት እዩ። እንተኾነ ሕጂ እውን ታጋንታ ብሉጻት ተጻወቲ ብሰንኪ ስደት ካብ ምስኣን ኣይተናገፈትን። ቅድሚ 3 ወርሒ እውን ብተመሳሳሊ 5 ተጻወቲ ሃገራዊት ጋንታ ኤርትራ ኣብ ዩጋንዳ ዕቑባ ንምሕታት ከም ዝተረፉ ይዝከር። ሃገራዊት ጋንታ ኩዕሶ እግሪ ኤርትራ ሳሕቲ ኣብ እትሳተፈሉ ዞባዊ ግጥማት ተዓዊታ ዋንጫ ዓቲራ ክትምለስ ካብ ዘሎ ትጽቢት ንላዕሊ ህድማ ተጻወቲ ከየጋጥማ ዝዓበየ ሻቕሎት ኮሚሽን ስፖርት ኤርትራ ምዃኑ ምስቲ ዓውዲ ቅርበት ዘለዎም ወገናት ይገልጹ። ጅቡትን ስዑድ ዓረብን ኣብ ጸጥታን ወተሃደራዊ ጉዳያትን ዘተኮረ ምምኻር ከም ዘካየዳ ዲፕሎማስያን ምንጭታት ሓቢሮም። ኣብ 18-19 ታሕሳስ ኣብ ሪያድ ዝተኻየደ ፈላሚ ርክብ ሓበራዊ ኮሚሽን ጸጥታ ክልቴን ሃገራት ላዕለዎት ሓለፍቲ ጸጥታን ኣዘዝ ሰራዊትን ክልቴን ሃገራት ተሳቲፎም። ኣብቲ ምምኻር ዝተረኽቡ ሚኒስትራት ውሽጣዊ ጉዳያት ጅቡትን ስዑድን ኣብ ዝተፈላለየ ጸጥታዊ ጉዳያት ብሓባር ከስርሖም ዝኽእል ሓያሎ ስምዓት ከቲሞም። ቆይሙ ዘሎ ሓበራዊ ኮሚሽን ጸጥታ ክልቴን ሃገራት ኣብ ሪያድን ጅቡትን እናተበራረየ ብስሩዕ ክካየድ እውን ክልቲኦም ወገናት ኣብ መደምደምታ በጺሖም። ጅቡቲ ምስ ቀጠር ዝነበራ ዝምድና ካብ መፋረቅ 2019 ድሕሪ ምብታኻ ምስ ስዑድ ዓረብ ኣብ ወተሃደራውን ጸጥታውን ምትሕጋዝ ተጸሚዳ ትርከብ። ኣብ ቀርኒ ኣፍሪቃ ትርከብ ንእሽቶን ስትራቴጂያዊትን ሃገረ ጅቡቲ ካብ 2015 ኣትሒዙ ኣብ የመን ኣብ ዝካየድ ዘሎ ኩናት እውን ኣብ ጎኒ ስዑድ ዓረብ ደው ምባላ ብወግዒ ገሊጸ እያ። ኣብ ካልእ ወገን ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝተወከለ መንግስቲ ኤርትራ ምስ ዝተፈላለዩ ሰበ ስልጣን ሚኒስትሪ ጉዳያት ወጻኢ ስዑድ ዓረብ ኣብ ሪያድ ተዘራሪቡ። እቲ ልኡኽ ናብ ስዑዲ ዘምርሐ ሓደ መዓልቲ ድሕሪ ምዝዛም ዘተ ጅቡትን ስዑድ ዓረብን እዩ። ኤርትራ እውን ከም ናይ ጅቡቲ ምስ ቀጠር ዝነበራ ዝምድና ብምዝሕታል ናብ ስዑድ ዓረብን ሕቡራት ኢማራትን ኣቋሚታ ትርከብ። ሶማልያ ኣብዚ 25 ዓመታት ዝኸበደ ምዃኑ ዝተገልጸ ወራር ዕስለንበጣ ከም ዘጋጠማ ተገሊጹ። እቲ ካብ ዝሓለፈ ሰሙናት ሒዙ ዶብ ኢትዮጵያ ሰጊሩ ዝኣተወ ወራር ኣብ ልዕሊ 10,000 ሄክታር ልሙዕ መሬት ኣጥቂዑ ከም ዘሎ ጸብጻብ ሮይተርስ ካብቲ ሃገር ሓቢሩ። መንግስትን ህዝብን መድሃኒት ጸረ አንበጣ ንምንጻግ ክተሓባበሩ እንተዘይክኢሎም ኣብ ሕርሻ ከቢድ ዕንወት ክበጽሕ ከም ዝኽእል ሓረስቶት ስጋቶም ይገልጽለው። ኣብ ሶማልያን ኢትዮጵያን ልዕሊ 70,000 ሄክታር ልሙዕ መሬት በሪሱ ከም ዘሎ ዝሓበረ ውድብ ምግብን ሕርሻን ዓለም ወገኑ እዚ ተራይ ዘሎ ወራር ዕስለንበጣ ምድረ በዳ ኣብዚ 70 ዓመታት እቲ ዝበኣሰ ምዃኑ ኣስሚሩሉ። ኣብ ዞባ ምብራቕ ኣፍሪቃ ዝወርድ ዘሎ ሓያል ዝናብ ንምርባሕ ዕስለንበጣ ጋዲዱ ክኸውን ከም ዝኽእል እውን ጸብጻብ እቲ ውድብ ይጠቅስ። ኣንጸላሊ ዘሎ ወራር ዕስለንበጣ ኣብ ኤርትራ፣ ኢትዮጵያ፣ ሱዳን፣ ሶማልን ካልኦት ሃገራት ገማግም ቀይሕ ባሕርን ስጋኣቱ ከም ዘይተኣልየ ውድብ ምግብን ሕርሻን ብተደጋጋሚ የጠንቅቓሎ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ኣብ ሾደን ንሓንቲ መንእሰይ ዓሚጽኩም ተባሂሎም ዝተኸሰሱ 2 ኤርትራውያን ነፍሲ ወከፎም 5 ዓመታት ብጽኑዕ ክእሰሩ ቤት ፍርዲ ሃገር ከም ዝወሰነ ጋዜጣ ኣፍቶም ብላደት ሓቢራ። እንተኾነ እቶም ኣብ ሾደን ዕቑባ ሓይቶም ዝነብሩ ኤርትራውያን ናብ ሃገሮም ክስጎጉ ከም ዘይክእሉ እቲ ቤት ፍርዲ ብይኑ ሂቡ። እቶም 32 ዝዕድሚኦም 2 መንእስያት ኣብ ዝሓለፈ ወርሒ መስከረም ኣብ መንገዲ ንዝረኸብዋ መንእሰይ ከሰኒዋ ድሕሪ ምሕታቶም ኣብ ሰሜናዊ ምዕራብ ስቶክሆልም ናብ ገዝኣ ብምእታው ከም ዝዓመጽዋያ ክስ ኣቕሪባ። ድሕሪ እቲ ፍጻሜ ብኡንብኡ ናብ ፖሊስ ብምድዋል ብዝተኣከበ ሓበሬታ ዝወረዳ ኣካላዊ ጎነፅ ምርመራ ዲኤንኤን ተኻይዱላ። እንተኾነ እቲ ሓደ ንዝቐረበሉ ክሲ ሙሉእ ብሙሉእ ክነጽጎን ከሎ እቲ ካልኣዩ ግና ብወለንታ ፆታዊ ርክብ ከም ዝፈጸመ እዩ ጠቒሱ። ኣኽባር ሕጊ እቲ ሃገር ብዝኣከቦ ጭብጥታት ቤት ፍርዲ ንኽሱሳት ግበነኛታት ኮይኖም ስለ ዝረኸቦም ብጽኑዕ ክእሰሩ እኳ እንተወሰነሎም ናብ ኤርትራ ክስጎጉ ንዝብል ጠለብ ግና ኣይተቐበሎን። ቱርኪ ንፍሉይ ሓይሊ ፖሊስ ሶማል ተሰልጥን ከም ዘላ ኣፍሊጣ። እቲ ሃገር ነዘፍለጠት ኣዛዚ ፍሉይ ሓይሊ ፖሊስ ቱርኪ ሰላሚ ቱርከር ትማሊ ሶኒ 23 ታሕሳስ ኣብ ሞቃዲሾ ድሕሪ ዘካየዶ ምብጽሐዮ ንሱ ናብ ሶማል ዝበጽሓሉ ዕላማ ኣብ ምስልጣን ፍሉይ ሓይሊ ፖሊስ ብምትኳር ምስ ሰበ ስልጣን ሶማል ንምዝራብ ምዃኑ ኤምባሲ ቱርኪ ካብ ሞቃዲሾ ገሊጹ።
ንእግረ መንገዱ ድማ ብሓገዝ ቱርክ ዝተሃንጸ ማእከል መሰልጠን ፍሉይ ሓይልታት ፖሊስን ጸጥታን ሶማል ኣብ ዝተመረቐሉ ጽምብል ተሳቲፉ ምስ ቀጠር ከም ዝወገነት እትግለጽ ቱርኪ ካብ ዞባ ቀርኒ ኣፍሪቃ ኣዳዋ ክስሕብ ስዑድ ዓረብን ሕቡራት ኢማራትን ጸቕጢ ይገብራ እኳ እንተለዋ ምስተን ዝበስሓ ዘይሻራዊ መርገጽ ዝሓዛ ሃገራት ዝጸንሓ ምትሕጋዝ ኣይቋረጸትን ቱርኪ ብቀጠር ንዝምወል ሕውነት ኣስላም ዝተባህለ ተቃዋሚ ጉጅለ ኤርትራ ከም እትሕብሕብ መንግስቲ ኤርትራ ከም ዝኸሳ ይፍለጥ ሜሪ ዝተባህለት በዓልቲ ቤቱ ንምክትል ፕሬዝደንት ዚምባብዌ ሙባይዋ ችዌንጋ ብፈተና ቅትለት በዓል ቤታ ኮንስታንቲኖ ችዌንጋ ተኸሲሳ ማዕከናት ዜናት ሃገር ብዘቕርብኦ ዘለዎ ሓበሬታ መሰረት ብሰንኪ ሕማም ጎረሮ ኣብ ከቢድ ጥዕናዊ ጸገም ንዝርከብ ምክትል ፕሬዝደንት ዚምባብዌ ኮንስታንቲኖ ችዌንጋ ኣብ ከባቢ ክሳዱ ዝተገጥመሉ መስተንፈሲ ብምስሓብያ ክትቀትሎ ፈቲና እቲ ምክትል ፕሬዝደንት ኣብ ዝሓለፈ ወርሒ ሓምለ ኣብ ደቡብ ኣፍሪቃ ከተማ ፕሪቶሪያ ኣብ ዝርከብ ሆስፒታል ኣብ ዝሕከመሉ ዝነበረ እዋን ኩሎም ነርሳትን ሰራሕተኛታት ሆስፒታልን ካብ ክፍሉ ክወፁ ድሕሪ ምእዛዝ ኣብ ከባቢ ጎረሩ ንዝተገጥመ መስተንፈሲ ከም ዝሰሓቦተዩ መርትዖታት ዝቐርብ ዘሎ ንሳ ኣብ ክሳድ በዓል ቤታ ንዝተገጥመ መስተንፈሲ ክስሕቦ ዝወሰነትሉ ምኽንያት ኣይተፈልጠን ይኹን እምበር ነታ ጓል 38 ዓመት ወይዘሮ ቀሪቡላ ዘሎ ክሲ ፈተና ቅትለት ወዲ 63 ዓመት በዓል ቤታን ምክትል ፕሬዝደንት ዚምባብዌን ብቤት ፍርዲ ውሳኔ ክወሃቦዩ ሙባይዋ ችዌንጋ ካብ ጥቅምቲ 2018 ክሳብ ጉንበት 2019 ኣብ ዘሎ ግዜ $919,000 ናብ ደቡብ ኣፍሪቃ ብምስጋር ከም ዘጠፋፍአት እውን ብኮሚሽን ጸረ ብልሽውና ሃገር ተኸሲሳ ምጽራይ ይካየደላ ከም ዘሎ ይፍለጥ ጠቅላሊ ሓለቃ ስታፍ ሰራዊት ነበር ጀነራል ኮንስታንቲኖ ችዌንጋ ን37 ዓመታት ኣብ ስልጣን ዝነበረ ሙጋቤ ብውሕሉል ወተሃደራዊ ዕልዋ ድሕሪ ምእላዩ ኣብ ስደት ንዝነበረ ምክትል ፕሬዝደንት ነበር ኤመርሰን ምናንጋዋ ናብ ሃገሩ ብምምላስ ናብ ስልጣን ክመጽእ ከም ዝሓገዞ ይፍለጥ ካብ ሰራዊት ተፋኒዩ ንባዕሉ ድማ ምክትል ፕሬዝደንት ሃገር ኮይኑ ተሸይሙ ይርከብ ኮንስታንቲኖ ችዌንጋ ንዚምባብዌ ናይ መራሕቲ ለውጢ ዳ እምበር ዝኾነ ለውጢ ዘየምጽኡ እዩ ተባሂሉ ብቐዳምነት ካብ ዝሕመዩ ሰበስልጣን ተሃገር እዩ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣብ ነፍሲ ወከፍ ወርሒ ናብ ኢትዮጵያ እናሰገሩ ዕቑባ ናይ ዝሓቱ ዘለዉ ብዝሒ ኤርትራውያን ኣስታት 6,000 ምዃኑ ሓድሽ ጸብጻብ ዩኤንኤችሲአር ካብ ኢትዮጵያ ኣፍሊጡ ብመሰረት ጸብጻብ ክሳብ 15 ታሕሳስ ኣብ ዝነበረ ዕለት ካብቶም ኣብ ማዓስከራት ኢትዮጵያ ተመዝጊቦም ዘለዉ ኤርትራውያን ስደተኛታት እቶም 44 ሚእታዊት ትሕቲ ዕድመ ቆልዕዮም እቶም 27 ሚእታዊት ድማ ብዘይ ኣላይ ዶብ ሰጊሮም ኣብ ኢትዮጵያ ዕቑባ ንምሕታት ኣብ ትሕቲ ጽላል ላዕለዋይ ኮሚሽን ስደተኛታት ሕቡራት ሃገራት ዝተመዝገቡ እዮም መዓልታዊ ብዘይ ኣላይ ዝመጹ ኣስታት 30 ኤርትራውያን ትሕቲ ዕድመ ቆልዑ ናብ ኢትዮጵያ ድሕሪ ምስጋሮም ህጹጽ ሰብኣዊ ሓገዝ ይግበረሎም ከም ዘለውን እቲ ጸብጻብ ኣነጺሩ ኤርትራውያን ስደተኛታት በመንገዲ ክልላት ትግራይን ዓፈርን ናብ ኢትዮጵያ ብብዝሒ ምስጋር ይቕጽልዎ ከም ዘለው ዘመልከተ ዩኤንኤችሲአር እቶም 70 ሚእታዊት ኣብ ትግራይ ከም ዝርከቡ ኣረጋጊጹ እዚ ድማ ኣብ ልዕሊ ህዝቢ ትግራይ ማሕበራዊ ቁጠባዊ ጸቕጢ ክፈጥር ይረአ ከም ዘሎ ብሰፊሑ ይግለጽ መራሕቲ ኤርትራን ኢትዮጵያን ርክብ ካብ ጀመርሉ ኣስታት ዓመትን መንፈቕን ብዝሒ ናብ ኢትዮጵያ ዝስደዱ ዘለዉ ኤርትራውያን ካብ ቀድሚኡ ዝነበረ እዋን ዛይዱ ከም ዘሎን ብፍላይ ከተማታት ትግራይን ኣዲስ ኣበባን ብኤርትራውያን ዓለቕሊቐን ከም ዘለዋን ይንገር ኣብ ስዊትዘርላንድ ዞባ ጀኔቫ ዝርከቡ ኤርትራውያን ደለይት ፍትሒ ኣብ ኤርትራ ዴሞክራሲያዊ ስርዓት ንምትካል ዝካየድ ዘሎ ኣህጉራዊ ምንቅስቓስ ይኣክል ዘለዎም ደገፍ ብምግላጽ ንምቅልጣፉ እጃሞም ከበርክቱ ድልዋት ምህላዎም ኣረጋጊጾም ንሳቶም ነዚ ዘረጋገጹ ብ21 ታሕሳስ ኣብ ዘካየድዎ ሳልሳይ ርክብ ምንቅስቓስ ይኣክል ዞባ ጀኔቫ ኮይኑ ንጥፈታቶም ንምሕያል ዘኽእሎም ዓንዲ ሕጊ ኣብ ዘጽደቕሉ ኣጋጣሚ እዩ ምንቅስቓስ ይኣክል ዞባ ጀኔቫ ካብ ተጋባእቲ ዝተፈላለየ ርእቶታትን ሓሳባትን ድሕሪ ምእካብ ንዝቐረበ ሰነዳት ናብ ኩሎም ደለይቲ ፍትሕቲ ዞባ ዘርጊሕዎ ድሕሪ ምጽናሕዩ ዴሞክራሲያዊ ስርዓት ንምትካል ኣብ ዝካየድ ዘሎ ኣህጉራዊ ምንቅስቓስ ንምቅልጣፉ እጃሙ ከበርክት ዝሕግዞ ዓንዲ ሕጊ ከም ዘጽደቐ የረድእ ብዘይካዚ ኤርትራውያን ደለይቲ ፍትሒ ዞባ ጀኔቫ እቲ ዘጽደቕዎ ዓንዲ ሕጊ ኣብ ከባቢኦም ንዝርከቡ ኤርትራውያን ንዘጋጥሞም ማሕበራውን ካልእን ጸገማት ብሓባር ንምፍትሑ ዝሕግዝ ምዃኑ ምንቅስቓስ ናይቲ ዞባ ናብ ሬድዮ ኤረና ብዝለኣኾ መግለጺ ኣነጺሩ ኣብዚ እዋን እዚ ኤርትራውያን ደለይቲ ፍትሒ በብዘለውዎ ሃገራትን ከተማታትን እናተወደቡ ኣብ ኤርትራ ዘሎ ምልካዊ ስርዓት ከብቅዕን ዴሞክራሲ ክትከልን ዝጽውዕ ኣህጉራዊ ምንቅስቓስ ይኣክል የካይዱ ከም ዘለው ዝፍለጥ እዩ
حبرات إمارات عرب أب سودان نزركبوا أستات 400 تمهارو نمحجاز زوعل 15 مليون دولار كم زلقسة تفليطا اتحجز مبزحتو أب ناوت تمرتي زوعليو قداماي كفال تحجز بمركب ناب سودان أبزأتولو أما حدار زوبا كارتوم ليتنان جنرال أحمد عبدو حمادن أمباسادر حبرات إمارات عرب أب سودان محمد حمد الجنايبن ترغيبهم حبرات إمارات عرب قديمة إن ودغن زمت زلو قطبا سودان نمدقاف 500 مليون دولار أب هجرا بانك سودان كم زقمتت أيرسعن سعود عربن حبرات إمارات بحبار نسودان ناي 3 بليون دولار حجز تمباتعين كم زلوان قال كفالو درون أب تهجر كم زأتون يفلت أزن كل التهجرات أب يمن زكايدو زلو كينات أب قنن نستسلفا إيرترا تركبن هجرات كرن أفريقيا أمساياو قطباون وتهدراون حجزات يبركتالن كم زلوا ببقوانو كقلت تنحيو مس راديو إرنايكم زلكم زخبركم سمعتنا ازي سومناو في التعميتاتيو أمني حمص في التعميتات መራሕቲ ኤርትራን ኢትዮጵያን ስምምዕ ምምልካትን ምሕንጻጽን ደው ክትግበር ካብ ዝኸተሙሉ ዕለት ኣብ ግብሪ ከይወዓለ ዓመትን መንፈቕን ሓሊፉ ከም ዘሎ ዝተፈላለዩ ወገናት ኣመልኪቶም ኣብ ዝተፈላለዩ ሃገራት ዝርከቡ ዜጋታት ኤርትራ ንዑደት ፕሬዚደንት ኢሳያስ ናብ ኢትዮጵያ ኣመልኪቶም ብማሕበራዊ ሚድያታት ኣብ ዝህብዎ ዘለዉ ርእቶታት ስምምዕ ሰላም ከም ዝተኸተመን ንልዕሊ 20 ዓመታት ተዓናቒፉ ዝጸንሐ ምሕንጻጽን ምምልካትን ደባት ድማ ክትግበርን ምዃኑ ዝገልጽ ኣዋጅ ብ9 ሐምለ 2018 ካብ ዝወጸሉ ዕለት 535 መዓልታት ኣቝጺሩ ከም ዘሎ ዘኻኺሮም ይኹን እምበር ምስሓብ ሰራዊት ኢትዮጵያ ካብ ባድመ ዝርከቦ ልኡላዊ መሬት ኤርትራ ይኹን ምሕንጻጽን ምምልካትን ደባት ዝእንፍት ዝኾነ ምንቅስቓሳት የለን ኣመኻሪ ፕሬዚደንት ኣቶ የማነ ገብረኣብ ኣብ ስዑድ ዓረብ ንዝርከቡ ኤርትራውያን ኣብ ዘካየዶ ሰሚናር ምስሓብ ሰራዊት ኢትዮጵያ ካብ ባድመ ተደናጒሎ ክንብል ንኽእል ኢና ከም ዝበለ ይርስዓን ፕሬዚደንት ኢሳያስ ኢትዮጵያ ሰራዊታ ካብ ባድመ ከይሰሓበት ዝኾነ ዓይነት ዝርርብን ዘተን ከም ዘይህሉ ነሳት 20 ዓመታት ክገልጽ ድሕሪ ምጽናሕ እዩ ብሃንደበት ምስ ሓድሽ ቀዳማይ ሚኒስተር ሃገር ስምምዕ ሰላም ዝኸተመ እንተኾነ ሕጂውን ሰራዊት ኢትዮጵያ ካብ ባድመ ከም ዘይወፀን እቲ ህይወት 10 ኣሽሓት ዘህለቐ ጉዳይ ተወንዚፉ ፕሬዚደንት ኢሳያስ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንህዝቢ ብንጹር ዘይተገልጸሉ ካልእ ስምምዓት ኣብ ምግባር ተጸሚዱ ከም ዘሎ እዩ ዝውቀስ መንግስቲ እስራኤል ብዛዕባቶም መብዛሕትኦም ኤርትራውያን ዝኾኑ ኣብ ሃገሩ ዝርከቡ ስደተኛታት ብዝምልከት ምስ ላዕለዋይ ኮሚሽን ስደተኛታት ናብ ዝኸተመ ውዕል ክምለስ ወኪልቲ ኣህጉራዊ ትካል ጸዊዑ ወኪል ዩኤንኤችሲአር ኣብ እስራኤል ዳምጠው ደሳለኝ መንግስቲ እስራኤል ኣብ ጉዳይ ስደተኛታት ንዝኽተሎ ዘሎ ካይዳ ብምንቃፍ እቲ መንግስቲ ነቲ ብሚያዝያ 2018 ዝኸተመ ውዕል ከተግብር ተማሕጺኑ ንሱ ነዚ ጻውዒትን ምሕጽንታን ዘቕረበ ድሕርቲ ኣብ ጀኔቫ ብዝተጋበ ኣህጉራዊ ዋዕላ ስደተኛታት ንማዕከን ዜና ሃረፅ ኣብ ዝሃቦ ሓበሬታ እዩ ኣብ እስራኤል ዝርከቡ ዋሳት 32,000 ስደተኛታት ፍርቆም ናብ ወፃኢ ሃገራት ክጣየሱ ፍርቆም ድማ ኣብ እስራኤል ሕጋዊ መንበር ፍቓድ ተዋሂቦም ክነብሩ ኣብ ዝብል ነጥቢ ኣብ ሚያዝያ 2018 ምስ ዩኤንኤችሲአር ስምምዕ ከም ዝተኸተመ ዝዝከር እዩ እንተኾነ ቀዳማይ ሚኒስትር እስራኤል ቤንያሚን ኔታንያሁ ሰዓታት ድሕርቲ ስምምዕ ምኽታሙ ብመገዲ ማሕበራዊ ሚድያ ብዘርግሖ ሓበሬታ ነቲ ውዕል ከም ዝሰረዞ ይፍሊጡ ኣብ እስራኤል መብዛሕትኦም ኤርትራውያን ዝኾኑ ልዕሊ 32,000 ስደተኛታትን ሓተቲ ዕቑባን ክህልውን ከለዉ እቲ መንግስቲ ጉዳዮም ርዩ መሰል ዕቑባ ዝፈቐደሎም ካብ 10 ኣይሓልፉን እዮም ብምኽንያት ሃገራዊ በዓላትን ሓድሽ ዓመትን እሱራት ብምሕረት ምፍታሕ ኣብ ብዙሓት ሃገራት ልሙድ ተርእየና ኾነ ብዝመጻሉ ዘሎ እዋን ኣብ ዘንዚ ልምዲ እዚ ዘለወን ሃገራት ሓድሽ ዓመት መጸ ብምሕረት ናጻ ክልቀቑ ሃንቀው ዝብሉ እሱራት 10 ኣሽሓት ምዃኖም ተገሊጹ ሓድሽ ዓመት 2020 ከኣቱ ሒደት መዓልታት ጥራይ ተሪፍዎ ብዘሎ እዋን ድማ ድሮ ሓያሎ ሃገራት እሱራት ከም ዝፈትሓ መግለጺታት የውፅእ ኣለዋ በዚ መሰረት ዛምቢያ 961 እሱራት ብምሕረት ከተፋኑ ምዃና ቤት ጽሕፈት ፕሬዚደንት ሃገር ብወግዕ ፍሊጡ ኣሎ እቶም 104 ደቂ ኣንስትዮ ዝርከቦም እሱራት ብምኽንያት ልደትን ሓድሽ ዓመትን ምሕረት ይልቀቑ ከም ዘለዉ ዝሓበረት መግለጺ ብዝተፈላለየ ገበናት ካብ ናይ ሕልፈት ክሳብ ንሒደት ኣዋርሒ ዝተፈርድዮም ነይሮም ኣብ ማእሰርቲ ብዝጸንሕሉ እዋን ስነ ምግባራዊ ምምሕያሽ ጣዕሳን ሕብረተሰባዊ ኣበርክቶን ስለ ዘረኣዩ ቀንዲ ረቑሒታት ናይቲ ምሕረት ምዃኑ እቲ መግለጺ ብተወሳኺ ነጺሩ
ፕሬዚደንት ደቡብ ሱዳን ሳልቫኪር ማያርዲት ብወገኑ ብምኽንያት ሓድሽ ዓመት እስራት ክፈትሕ ምዃኑ ፍሊጡ ኣሎ እቲ ፕሬዚደንት ነዚ ገለጸ ብሰሉስ 24 ታሕሳስ ድሮ ልደት ኣብ ከተማ ጁባ ዝርከብ ቤት ማእሰርቲ ንዝርከቡ እስራት ኣብ ዝበፅሐሉ እዋን እዩ ኣብ ኤርትራ ዓመታዊ ብጅምላ ዝእሰሩ እንተዘይኮይኑ እስራት ብጅምላ ብምሕረት ምፍናው ልሙድ ተሪዮ ከም ዘይኮነ ይፍለጥ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ካብ ኢትዮጵያ ናብ ወደብ ጅቡቲ ዝዝርጋሕ ሻምብቆታት ባህርያዊ ጋዝ ንምህናፅ ኣቐዲሙ ብክልቲኦም መንግስታት ንዝተኸተመ ስምዕ ግብራዊ ክኸውን ባይቶ ወከልቲ ህዝቢ ኢትዮጵያ ከም ዘጽደቆ ሺንህዋ ካብ ኣዲስ ኣበባ ሓቢሮ እቲ ባህርያዊ ጋዝ ካብ ዝተረኽበሉ ክልል ኦጋዴን ናብ ወደብ ጅቡቲ ልዕሊ 760 ኪሎ ሜትር ዝዝርጋሕ ሻምብቆታት ኣብ ውሽጢ 2 ዓመታት ክዛዘም ተፅቢት ኣሎ ኣብ ኢትዮጵያ ዞባ ኦጋዴን ዕደና ባህርያዊ ጋዝ ዘካየድ ዘሎ ኩባንያ ቻይና ፖሊጂሲኤል ነቲ ፕሮጀክት ከተግብሩ ምዃኑ ኣብ ወርሒ ለካቲት 2019 ምጥቃሱ ይዝከር እቲ ኩባንያ ንልዕሊ 10 ዓመታት ከካይዶ ዝጸንሐ ዳህሳስ ኣብ ዞባ ኦጋዴን ካብ 7 ክሳብ 8 ሜትሪክ ቶን ዝግመት ዕቑር ሃብቲ ባህርያዊ ጋዝ ከም ዘሎ ክረጋገጽ ክኢሉ እዩ እቲ ኩባንያ ኣብቲ ዞባ ነዳዲ ናይ ምርካብ ልዑል ተስፋ ከም ዘለውን በብእዋኑ ክግለጽ ጸኒሑ እዩ ኢትዮጵያ ካብ ሰደድ ባህርያዊ ጋዝን ነዳድን ዓመታዊ ኣስታት $1 ቢልዮን ኣታዊ ክትረክብ ተፅቢት ኣንቢራላ ንሰደድ ብወደብ ጅቡቲ ክልኣኽ ተባሂሉ ድማዩ ካብቲ ባህርያዊ ጋዝ ዝተረኽበሉ ከባቢታት ኦጋዴን ክሳብ ወደብ ጅቡቲ ሻምብቆታት ንምዝርጋሕ ፕሮጀክት ስታሕ ዘሎ ንዓሰርተታት ዓመታት ብእስላማዊ ሸሪዓ ክትመሓደር ፀንሐት ሱዳን ድሕሪ ውድቀት ስርዓት በሽር ንመጀመርያ እዋን ልደት ህዝባዊ በዓል ብወግዒ መንገዲ ከም ዝፀንበለት ማዕከናት ዜና ካብ ካርቱም ሓቢረን መሰጋገሪ መንግስቲ ሱዳን ኣብ ዘውፅኦ መግለፂ ልደት ህዝባዊ በዓል ክትከውን ብዘውፅኦ ኣዋጅ መሰረት እዩ እታ ዓለት ተፀንቢላ ዝወዓለት ሚኒስትር ሃይማኖታዊ ጉዳያት ሱዳን ነስረዲን ሙፍራሕ ኣብ ዝሃቦ መግለፂ እቲ ኣዋጅ ውፅኢት ናይቲ ዝተኻየደ ለውጢ ምዃኑ ብምምልካት ኣብ ቀዋምቲ ሃገር ሰፊሩ ምስ ዘሎ መሰል ሓርነት ውልቀ ሰባት ዝተሓሓዝ ምዃኑ ኣስሚሩሉ ልዕሊ 95 ሚእታዊት ካብ ህዝባ ኣማኒ ምስልምና ምዃኑ ዝንገረላ ሱዳን መሰል ካልኦት እምነታት ብምድራት ልደት ከይፅንበል ከልኪልያ ፀኒሓ እንተኾነ ድሕሪ ዝተጀሚሩ ዘሎ ለውጢ ሱዳን ኣብ መሰል ሃይማኖትን እምነታትን ጥራይ ዘይኮነ ካልእ መሰረታዊ መሰላት ደቂ ሰብን ንምምሕያሹ ትሰርሕ ከም ዘለያ ትገልጽ መምሕዳር ትራምፕ ኣብ ዝሓለፈ ቅንያት ንሱዳን ካብ መዝገብ መሰል ሃይማኖታት ዘኽብራ ሃገራት ከም ዝሰረዛ ዝዝከር እዩ ልደት ኣብዚ እዋን እዚ ካብ ሃይማኖታዊ በዓል ምዃኑ ንላዕሊ ከም ባህላውን ዕዳጋውን ጽንብል ብደረጃ ኣህጉር ናብ ዝኽበር ዕለት ተሰጋጊሩ እኳ እንተሎ ብሸሪዓ ኣብ ዝመሓደራ ሓያሎ ሃገራት ግና ከይጽንበል ጽኑዕ ትእዛዝ ከም ዘሎ ይፍለጥ ኬንያን ሶማልን ኣብ ድባተን ዝረአ ዘሎ ሽበራዊ ምንቅስቓስ ኣልሸባብ ንምግታዕ ዓበይቲ ዓዲ ዝሳተፍዎ ርክብ ሓለፍቲ ፀጥታ ከካይዳ ምዃነን ተሓቢሮ እቲ ኣብ ዞባ ጂር ናይ ኬንያ ኣብ ሳልስቲ ዝካየድ ተወጢኑ ዘሎ ርክብ ኣዘስቲ ፀጥታ ክልቲኦም ወገናት ክኽተልዎ ንዝፀንሑ ስትራቴጂ ከመሓይሽ ዝሕግዝ እዩ ተባሂሉ ኣብ ኬንያ ምስ ሶማል ኣብ ዘደዋዊ ዞባታት ሓይልታት ፀጥታ ተዋፊሮም እኳ እንተለዉ ኣልሸባብ ተደጋጋሚ ሽበራዊ መጥቃዕትታት ከካይድ ክኢሉ እዩ እዚ ድማ ብዘይተሳታፍነት ዓበይቲ ዓዲ ከባቢ ፀጥታ ዶባት ምውሓስ ኣይከኣልን ካብ ዝብል እምነት እዩ ንዓበይቲ ዓድን ኣዘስቲ ፀጥታን ዘሳተፈ ሓባራዊ ኣኼባ ዝውደብ ዘሎ ኬንያን ሶማልን ብሰንኪቲ ኣብ ድባተን ዝረአ ሽበራዊ ምንቅስቓስን ዋንነት ኣብ ግማግም ውቅያኖስ ዝርከብ ሰፊሕ ማያዊ ክፋልን ኣብ ዲፕሎማስያዊ ምስሓብ ከም ዘለዋ ዝፍለጥ እዩ هذه إذاعة إرنا هنا إذاعة إرنا الدولية